ሌላና ዝጅምር እቲ ብሕታዊ ዝፈትዎን ዘኽብሮን ዓርከይ ወሊዱ ናይ ጓሉ ጥምቀት ኣብ ዝገብረሉ ሰዓት እዩ ነይሩ። ኣብኡ ድማ ኣዝዩ ስለ ስራሕ ዝበዝሖም ኣነ በታ ንግዚኡ ኣውቲስታ ኮይነ ዝሰርሓላ ዝነበርኩ ታክሲ ናብ ኤርፖርት ከይደ እታ ንብዙሕ ዓመታት ክትሕግዞም ዝጸንሐት ኣብ ወጻኢ ዓዲ ትነብር መሓዝኦም መጺኣ ከም ዘላ ክቕበላ ከም ዘለኒ ይነግሩኒ። ሰዓቱ ኣኺሉ እውን ናብ ኤርፖርት ከይደ ነታ ኣላይቶምን ንበዓል ቤቱ እውን መተዓቢታ ዝኾነት ይቕበላ እሞ ናብቲ መንበሪ ገዝኦም ጉዕዞና ንጅምር። ኣብ መንገዲ እንዳኸድና ከለና ድማ ኣነ ብዕላል ከም ዝፈልጣን ገባሪት ጽቡቖም ከም ዝኾነት ከዕልላ ይጅምር። ሓደ ግዜ እውን መሓዛይ ሰበይቲ ዓርክኻ ክትወልድ ከላ ግዜኣ ምስ ኣኸለ ናብ ሆስፒታል ብመኪና ዝወሰድካና ንስኻ ኢኻ እኮ እንዳበለት ነቲ ዝጀመርናዮ ዕላልና ኣማሞቐቶ። ኣብዚ ግዜ እዚ ጽቡቕ ሌላ ጌርና እንዳዕለልና ናብ ገዝኦም ንበጽሕ። ኣነ ናብ ስራሕ ክኸይድ ስለ ዝነበረኒ ካብታ ታክሲ ወሪዳ ናብቲ ገዝኦም ቅድሚ ምእታዋ ቦርስኣ ከፊታ 100 ዶላር ኣውጺኣ እንካ ሕሳብ ኢላ ብፊኒስትራ ደርብያትለይ ከደት። ኣነ ምእንቲ እቲ ዘኽብሮን ዘፍቅሮን ዓርከይ ክቕበላ ኣይፈተኹን ነይረ። ንሳ ግን ኣይከውንን ብፍጹም ኢላ ናብ ገዝኦም ኣተወት። ብድሕሪኡ ንዓርከይ በሉ ኣነ ዝተወሰኑ ዓማዊል ክድውሉለይ ጸኒሖም እሞ ኣብጺሐዮም ክመጽእ፣ ኣብዚ መዓልቲ እኳ ስራሕ ምስራሐይ ግቡእ ኣይኮነን ነይሩ። ግን እንታይ ይገበር ነገር እንጀራ ኮይኑ፣ እቶም ዓማዊል ከኣ ይርብሹኒ ኣለዉ ኢለዮም ከድኩ። ከምዚ እንዳበለ እውን ስራሕ ውዒለ ናብኦም ተመለስኩ እሞ ጉዳይ ጥምቀትን ንኣጋይሽ ምስትንጋድን ኮነ ስራሕና። ደስ ዝብል ናይ ጓል ዓርከይ ናይ ጥምቀት ግዜ ኣሕለፍና። ምስ እዛ ካብ ወጻኢ ዝመጸት መሓዛ ሰበይቲ ዓርከይ ከኣ ርክብና እንዳሰጠመ ከደ። ብተደጋጋሚ ኣብ ኢትዮጵያ ዝጸንሓትሉ ሰዓት ናብ ዝተፈላለዩ ቦታታት ክንከይድን ንመተዓቢታ ዝነበሩን ኣዝማዳን ክትረክብ ክሳዕ ትውድእ ከኣ ኣብቲ ከባቢ ዘወር ክብል ክጸንሕ ዕላላን ጉዳያን ምስ ወደአት ድማ ናብቲ ትዓርፈሉ ሆቴል ክወስዳ ጀመርኩ። መዓልታት እናተቖጽረ ብዝኸደ ከኣ ምሒር እናተቐራረብና ብዛዕባ ገዛእ ርእስና እንዳተዓላለልና ስለ ፍቕራዊ ህይወትናን ኮታስ ዘይዕለልናዮ የለን። ብተመሳሳሊ ንሳ ከኣ ሓዳር ክትገብር ፈቲና ከም ዘይሰለጣ ክትነግረኒ ጀመረት። ኣነ እውን ብወገነይ ቅድሚ ሓደ ዓመት ኣፍቃሪት ከም ዝነበረትኒ ብዝተፈላለየ ምኽንያት ከኣ ምስኣ ክቕጽል ከም ዘይከኣልኩ ይነግራ። ኮታስ ተቐራሪብና ኣብ ውሽጢ ክልተ ሰሙን ስጡም ዝምድና ንፈጥር። ጽብቕቲ እያ፣ መስተውዓሊት ከኣ እያ ትመስል። ኣብ ልዕሊኡ ከኣ ናብራ ስደት ዝመሃራ እያ ትመስል። ብዛዕባ ዝኾነ ኣርእስቲ ስፍሕ ዝበለ ኣፍልጦ እዩ ዘለዋ። ክትዛረብ ከላ እውን ጽን ኢለ ክሰምዓ ናተይ ካልኣይ ስራሕ ገይረ ወሰድክዎ። እዚ ኩሉ ፍልጠት መዓስ እያ ተማሂራቶ? መዓስ እያ ከ ኣንቢባቶ? ከመይ ዓይነት ሰብ ኮይና እያ ነዚ ኩሉ ኣኪባቶ? ብምስትውዓላን ብመልክዓን ክግረም ጀመርኩ። ኣነ ግን ካብ ናይ ኣውቲስታ መኪና ካልእ ሞያ ሓንቲ እኳ ዝፈልጦ ኣይነበረንን። በቃ ብመልክዓ፣ ብምስትውዓላ፣ ጽሬታ፣ በቃ ፈትየያ። ብኣፍ ዘይንገር ኮይኑኒ እምበር ካብ ልበይ እየ ፈትየያ። መዓልቲ ምኻዳ ድማ ኣኸለ። ዋላ እኳ ግዜኣ ክትውስኽ እንተደለየት፣ እቶም ናይ ወጻኢ ኣስራሕታ ክውስኹላ ኣይከኣሉን። በቃ ግዜ ኣኺሉ፣ ኣነ ክኸይድ እየ ትብለኒ። ከምቲ ልሙድ ድማ ኣነን ዓርከይን ሰበይቱን ኮይንና ናብ ኤርፖርት ክነብጽሓ ንኸይድ። ዓርከይ ከኣ ብናተይ ናታን ነገር ክላገጽ ጀመረ። ከመይ ዓይነት ግዜ ደኣ ኣሕሊፍኩም? እቲ ዝበዝሐ ግዜ እኮ በይንኹም ኢኹም ኣሕሊፍኩሞ። ነገር ላግጹ ቀጸለ። ንሳ ድማ ሰናፍ ኣይኮነትን፣ ጠባይ ኣለዎ፣ መስተውዓሊ፣ ጽን ኢሉ ዝሰምዕ ሰብ እየ ተላልየ። ምስ ደስ ዝብሉ ሰባት ከኣ ተላልየ ይምለስ ኣለኹ ኢላ ውሽጠይ ምሉእ ገበረቶ። ግን ምስ ከድኩ ኣይንረሳሳዕ፣ ንደዋወል በለትኒ። ኣነ ኸኣ ትቕብል ኣቢለ፣ ትርስዕ ሰብ ዲኺ? ትርስዕ ሰብ እኮ ኣይኮንክን፣ ከመይ ኢልና ክንርስዓኪ? በልክዋ እንዳሰሓቕኩ። ከምዚ ኢሉ እውን ትበረሉ ሰዓት ኣኺሉ፣ የዒንታ ንብዓት ቋጺረ እንዳበኸየት ተፈለየትኒ። ከደት ከኣ። ዓዳ ምስ ኣተወት ከኣ ኣይጸንሐትን ናባይ ደዊላ። ሕጂ እኮ ናብ መሓዛይ ደዊለ ጸኒሐ፣ ከይትሻቐል ኢለ ከኣ ናባኻ ደዊለ በለትኒ። ለባም ሰብ ምዃን ከቢድ እዩ። ንሕና ተንኸውን ኣቲና ኣይንብል ወጺና ኣይንብል፣ ናብራ ኣውቲስታ ኢና ንነብር ዘለና በልክዋ። ግደፍ እባ ከምኡ ትበል እንዳበለት ከም ወትሩ ሰሓቓን ዕላላን ቀጸለት። ኣብዚ ግዜ እዚ መኪና እንዳዘወርኩ ስለ ዝደወለትለይ ንኣ እንዳዕለልኩ ጉዕዞይ ቀጸልኩ። ዘይተሓስበ ሃንደበት ከኣ ፖሊስ ትራፊክ ጠጠው ኣበለኒ። ሞባይለይ ከይዓጸኹ የዘራርቦ። ንሱ ኸኣ በምሓርኛ እንዳሽከርከርካ ሞባይል ስለ ተዛረብካ ክትቅጻዕ ኢኻ ኢሉ መቕጻዕቲ ጽሒፉለይ ከደ። ኣቲ ኣቕጺዕኽና እምበር ይብላ እሞ ጸገም የለን፣ መቕጻዕቲ ዝኸፍል ኣነ እየ፣ ምኽንያቱ ኣብ ዘይከውን ሰዓት ስለ ዝደወልኩ በለትኒ። ወርሒ ከይመልአ ኸኣ ካብ ወጻኢ ገንዘብ ከም ዝተላእከኒ ሓወልቲ ይነግሩኒ። መን ደኣ ይኾን ኢለ ሽም ናይቲ ለኣኺየይ ይሓቶም እሞ እዛ ሰብ ምዃና ይሕብሩኒ። ከምቲ ልሙድ ድማ ደዊለ፣ ኣንቲ ሓሚምኪ ዲኺ? እንታይ ደኣ እዩ እቲ ገንዘብ? በልክዋ። ዋእ፣ ናተይ መቕጻዕቲ ገንዘብ ዘይከፈልኩ ክትከፍለለይ ኢለ እኮ እየ በለት እንዳተጻወተት። ብድሕሪኡ ናብራ ስደት ይርድኣኒ እዩ እኮ፣ ካባኻስ ኣነ ይሓይሽ። ካልኣይ ከይትቐጽዓኒ ኢልካ ኸኣ ከይትርሕቀኒ ፈሪሐ። መሊሳ ደረበትለይ። ዎ፣ ከመይ ኢልና ምድዋል ክንገድፎ? ካብ ወልፊ ናይ ቡን እኮ ከፊእክና። ወረ ኣነሲ ትራፊክ እንዳቐጽዓኒ እየ ዝዕለኪ ነይረ። ክገርመኪ፣ ንስኺ መሲሉ ግዲ ተራእዩኒ፣ ዋላ እንዳመጸ እኮ እየ ዘየቕለብኩሉ በልክዋ። ንሳ ኸኣ ተላጋጺ ኢኻ። ግዳ እቲ ዝሰደድኩልካ ገንዘብ ኣኺልካ ድዩ? ማለት ነቲ ዝሰንበድካዮ የኽፍል ድዩ? ኦይ፣ ይኣክል እዩ። ን10 20 መቕጻዕቲ ዝኸውን እዩ። ተረፍ ኣሎ። ከም ደስ ዝበለኪ ደውሊ። ከምዚ እንዳዓለልና ኸኣ ስራሕ ትኣትወሉ ግዜ ስለ ዝኣኸለ፣ ካልኣይ ሳዕ ደዊላ ከም ነዕልል ነጊራ ዓጸወታ። ብድሕሪ እዚ ግዜ ሂቡ ዘዕልለኒ ዝግደሰለይን ሰብ ረኺበ ኢለ ተሓጎስኩ። ንሳ እውን ከምዚ ኸማይ ጽቡቕ ህይወት ተጀመረ። ኣዋርሕ ምስ ተቖጽረ ኸኣ ሓደ መዓልቲ ኣነስ ብጣዕሚ እየ ፈትየካ በለትኒ። ኣነስ ሓፊረ እምበር ኣዝየ እንድየ ዝፈትወኪ ኢለ መለስኩላ። ኩሉ ግዜ ሞባይል ክዓጽዋ ከለኹ ከም ዝፈትዋ ክነግራ ጀመርኩ። ውሽጠይ ሙሉእ ኮይኑ ይስምዓኒ ብተደጋጋሚ ክሓስባ ከለኹ። ንመጻኢ እንታይ ህይወት ከም ዝህልወና ኢለ ከሰላስል ድማ ጀመርኩ። ኣንታ ሎምስ ግዜ ኣኺሉ እዩ መሲሉኒ። ኣነ እውን ከም ዓርከይ ክመስል እየ ግዲ። ግንከ ካባይ ምርሓቓ የጨንቐኒ ነበረ። ንሳ እውን ከማይ ግዲ ኮይና ቀልጢፋ ከም ትመጽእን ጽቡቕ ግዜ ከም ነሕልፍን ነገረትኒ። ተሓጎስኩ። ምሳይ ዘላ ኮይኑ እውን ተሰምዓኒ። እቲ ግዜ ከምዚ እንዳበለ ትመጽኣሉ ሰዓት ኣኸለ እሞ ከምቲ ልሙድ ኣነን ዓርከይን ክንቅበላ ከድና። ሓቂ ሓይሽ በይነይ ከይደ ተዝቕበላ ባህ ምበለኒ። እንተኾነ ግን ዓርከይ ስራሕ ስለ ዘይነበሮ ኣብ ዝሓለፈ እዋን እውን ጥምቀት ስለ ዝኾነ እምበር ክቕበላ ከም ዘይጸልአ ነገረኒ እሞ ብሓንሳብ ከድና። ብውሽጠይ ከኣ ገና ዘይፈለጥካዮ ብዙሕ ነገር ኣሎ ኢለ ክዛረብ ጀመርኩ። ኣብቲ ኤርፖርት በጻሕና እሞ ኮፍ ኢልና ከነዕልል ጀመርና። ዓርከይ ድማ ብቐጻሊ ትድውለልካ ከም ዝነበረት እኮ ነጊራትና እያ። ኣብ ምንታይ እባ በጺሕኩም በለኒ። ኣነ ኸኣ እንዳፈለጠ ዝሓተኒ ዘሎ ኮይኑ ተሰሚዑኒ። ብሓቂ ዲኻ? ዋላ ሓንቲ ትፈልጥ ስኻ? በልክዎ። ኣይ፣ ከም ትድውለልካ፣ ከም ትፈትወካን ደኣ ነጊራትና ነይራ። ከም ዝነገረትካ ግን ኣይነገረትንን በለኒ። ኦ፣ ቀላል ሰብ ኣይኮነትን። ነጊራትኒ። ወረ ኣነ እውን ነጊረያ። እንዳሰሓቕና ኸኣ፣ እሞ ሰበይተይ ዝቕበል ዘለኹ ደኣ ዘይትብለኒ? እንዳተጎተትኩ ስቕ ኢልካ ትጎተኒ? በይንኻ እኹል ኮ ነይርካ። ከምዚ ኢልና እንዳዕለልና መጸት እሞ ጥምጥም ኢላ ተሓቖፈትኒ። እዚ ላግጺ ዘይፍለዮ ዓርከይ ከኣ፣ ኣቱም ሰባት፣ ካብ እዝግስ ቅድም ንዓና ኢኹም ትፈልጡ። በሊ ሕራይ ርእየልኪ ኣለኹ፣ ሕጂ ሰላም በልና እንዳበለ ብቕልጡፍ ከኣ ካባይ ኢዳ ፍትሕ ኣቢላ ንዑ ሓቒፋቶ። ዋይ ናፍቖት ኣተሓይልኩም ዶ በለ እሞ ንሳ እውን ብሕፍረት ርእሳ ኣድነነት። ብቕልጡፍ ከኣ ኢዳ ናባይ ሰዲዳ ብኢዳ ሓዘትኒ። ኣነ ኸኣ ኣጆኺ ኣይትፍርሒ፣ ሕጂ ቅድሚ ምምጻእኪ ክላገጸለይ ጸኒሑ። ኣነ ኸኣ ኩሉ እቲ ዝበጻሕናዮ ክነግሮ እየ ጸኒሐ በልክዋ እሞ ኣነ ደኣ ከመይ ኢለ ከም ዝነግሮ እንድየ ክሓስብ ጸኒሐ። እውይ ሕጂ ፈኺስኒ ብምባል ጥምጥም ኢላ መሊሳ ሓቒፋትኒ። ፍቕሪ እንታይ ከም ዝመስልን ናፍቖት እንታይ ከም ዝኾነን ብልክዕ ዝረኣኽዎ ኣብዚ ግዜ እዩ ነይሩ። ድሕሪ እዚ ኸኣ ከምቲ ልሙድ ኣበየናይ ሆቴል ክንዓርፍ ከም ዘለና ሓተተትኒ። ኣነ ኸኣ ዋእ ከዕርፍ ዶ ዋላስ ክንዓርፍ በልክዋ። ከምዚ እንዳበልኩ ናብቲ ከተዕርፈሉ ዝመረጽኩላ ሆቴል ሒዘያ ከድኩ። ንሳ ኸኣ ኣብ ዝፈተኻዮ ክኸውን እየ መጽየ ዘለኹ። ኦ ኣነ ዝፈትዋ እሞ ገዛይ ኣላትኒ። ከምኡ እንተኾይኑ ንዕናይ ገዛ በልክዋ። ብልቢ ብሓቂ ኣነ ደኣ ደስ ይብለኒ በለትኒ እሞ ነቶም ዓራት ክንሕዘሎም ዝሓሰብናሎም ሆቴል ጸኒሕና ክንምለስ ኢና ኢልናዮም ናብ ገዛይ ከድና። እቲ ዝነብረሉ ገዛ ፍርናሹ ኣብ ባይታ፣ ከም ኣንባቢ ኣርባዕተ ዝኾና መጻሕፍቲ ኣብ ዓራት ተደራርበን ነበራ። ኮታስ ናይ እስካቡል ገዛ ትፈልጡ ኢኹም። ኣበይ ትበልዕ፣ ኣበይ ትሰቲ፣ መሳርሒታትካ ከ ኣበይ ኣሎ በለትኒ። ኣነ ድማ ነገር ኣውቲስታ ኣብ ዝኸድኩ እየ ዝበልዕ ኢለ ተዛረብኳ። በልበል ርእየልካ ኣለኹ። ሕጂ ኩሉ ዘድልየና ንግዛእ፣ ካብ ሕጂ ባዕልና ኢና ምግብና ንሰርሕ። ሕራይ፣ ከምኡ እንተኾይኑ እሞ ዝሓይሽ ገዛ ክንካረ ኣለና። ካብ ኣብ ሆቴል ንኸውን፣ ኣነ እውን ኣብኡ ክቕጽል ስለ ዝኽእል ከምኡ ይሓይሽ ብምባል እግራ ከይዓረፈ ዝካረ ገዛ ክደሊ ጀመርኩ። ክልተ ሰለስተ ዝኾኑ ደላሎ ምስ ሓተትኩ ከኣ ሰለስተ ኣርባዕተ ዘይተታሕዘ ገዛውቲ ከም ዘለዉ ሓበሩኒ እሞ መኪናይ እንዳዘወርኩ ናብቲ ንሳቶም ዘለዉ ቦታ ከድኩ። ጽቡቕ ገዛ ድማ ረኸብና። ክልተ ክፍሊ ዘለዎ ንዓና ይጥዕም እዩ ዝበልክዎ ገዛ ድማ መረጽና። ደስ ከኣ በለና። ዝነበረና ኩሉ ኣቑሑት ኣግዒዝና፣ ንምግቢ ዘድልየና መሳርሒታት ገዚእና፣ ዘድሊ ኩሉ መሬት ከይመሰየ ወዳእና። ኣብኡ ድማ ጽቡቕ መግቢ ሰሪሓ ኣቕረበትለይ እሞ ድሕሪ ነዊሕ እዋን ዝተሰርሐ መግቢ በሊዐ፣ ኣሄ ውሕልነት እንዳበልኩ ኣድነቕክዋ። ብሓባር ከምዚ እንዳበልና ከኣ መሬት መሰየ፣ ተሓቋቒፍና ደቀስና። ጽቡቕ ናይ ለይቲ ግዜ የሕለፍና። ንግሆ ክልቴና ከም ጸሓይ ገጽና በሪሁ ሕጉሳት ኮይንና ናበይ ንኺድ ብምባል ክልቴና ተሓታተትና። ድሕሪ ነዊሕ እዋን እቲ ዝምነዮ ሰብ ረኺበ፣ ተሓጒሰ ኣለኹ ኢላ ድማ ሓቖፈትኒ። ጽቡቕ ግዜ ኣሕሊፍና ድማ ንሳ ናብ ወጻኢ ትምለሰሉ ኣኸለ። ኣነ እውን ከምቲ ልሙድ ናብ ኤርፖርት ሒዘያ ከድኩ። ካብ ገዛ ካብ ንወጽእ ኣትሒዝና ብኽያታ ኣይቋረጸትን። ኣጆኺ ክንራኸብ ኢና እኮ፣ ንምንታይ ከምኡ ትኾኒ ኣለኺ? በልክዋ። ምርኻብና ንዘለኣለም ክኸውን ነይርዎ፣ ክምለስ ኣይነበረንን በለትኒ። ነገር እንጀራ ኮይንዋ ናብ ርሑቕ ዓዲ ተፋንያትኒ። ናብታ ትጽበያ ዝነበረት ነፋሪት ተሳፈረት። ቅድሚ ምብጋሳ ከኣ ምሳይ ጽቡቕ ግዜ ከም ዘሕለፈትን ብኹሉ ነገር ሕጉስቲ ምዃና፣ ብቕልጡፍ ድማ ክትምለስ ከም ዝኾነት ነገረትኒ። ከም ቃላ ከኣ ከምቲ ልሙድ ብሞባይል ተዕልለኒ ነበረት። ኩሉ ናይ ቃንዛ ግዜኣ ሓሊፉ ድማ መጺኣ ክትምርዓወኒ ከም ዝኾነት ነገረትኒ እሞ መጸት ከኣ። ናፍቖት ስለ ዝነበረና ካብቲ ዝሓለፈ ብዝበለጸ ጽቡቕ ግዜ ከነሕልፍ ጀመርና። ኣብዚ ግዜ እዚ ኸኣ ንሳ ተመሪዓ ክትወስደኒ ከም ዝመጸት፣ ቀልጢፍና ተመርዒና ቅልጡፍ ዝኾነ ፕሮሰስ ጌራ ድማ ናብቲ ዘላቶ ዓዲ ክኸይድ ከም ዘለኒ ነገረትኒ። ንዓርከይ ምስ ሰበይቱ ኸኣ ነገርናዮ እሞ ብጣዕሚ ተሓጎሱ። ኩሉ ግዜ እውን ብሓጎስና ዝሕጎሱ ቀረባና እዮም ነይሮም። ኩሉ ነገር ምሉእ ኮይኑ ናታ ቤተሰብን ናተይ ከኣ ናይ ርሑቕ ኣዝማድን ኣብ ዘለውዋ ኣብ ንእስ ዝበለ ሆቴል መርዓ ገበርና። እዚ ነገር እዚ ኣሕሊፍና ኸኣ ናብ ቦታኣ ትኸደሉ ግዜ ኣኸለ። ከም ልማድ እንዳበኸየት ክትፋነወና ከላ ዓርከይ ምስ ሰበይቱ፣ "በቃ ክትመጽእ ከለኻ ሰሓቕ፣ ክትከይድ ከለኻ ብኽያት፣ ኣንቲ ሎምስ እባ ልመድዮ?" እንዳበሉ ሓጨጩላ። ንሳ ኸኣ፣ "ሓቅኹም ኣበይ እሞ ኢልኩሞ፣ ተላገጹ፣ ግዜኹም እዩ" እንዳበለት ምስ ንብዓታ ተፋነወትና። ሰሙናት፣ ወርሓት እንዳበለ ኸኣ ዓመታት ሓለፈ። ግዚኡ ኣኺሉ ኸኣ ናይ መርዓይ ፕሮሰስ ሰለጠ። ንነፍሰይ ከኣ፣ "ሕጂ ንሳ ናባይ ትመጽኣሉ ዘይኮነትሲ፣ ኣነ ናብኣ ዝኸደሉ ግዜ ኣኺሉ" በልኩ። ናይ በረራ ሰዓተይ ኣኺሉ፣ ናብቲ ንሳ ዘላቶ ክሳዕ ዝበጽሕ ትርግታ ልበይ ወሰኸ። ካብ ልበይ ተረበስኩ። ከም ዘይብጻሕ የለን ከኣ በጻሕኩ። ኣዒንተይ ክኣምና ኣይከኣላን። ሕቑፍ ኣቢላ ሰዓመትኒ። ሓጎስ ናብ ገጽና ይንበብ ነበረ። በቃ ምስ ረኸብኩዋ ትርጉም ህይወተይ ተረድኣኒ። ንዓይ ዝኸፈለቶ ዋጋን ዘርኣየትኒ ክብርን መሊሰ ክፈትዋን ከፍቅራን ገበረኒ። ናብ ገዛኣ ኸኣ ሒዛትኒ ኸደት። ገዛኣ ምስ ረኣኽዎ፣ እቲ ጥዑም ትብለኒ ዝነበረት ናብራይ ናብራ ከም ዘይኮነ ተረዳእኩ። "ኣብዚ እንዳነበርኪ ኢኺ እቲ ናተይ ናብራ ጥዑም እዩ ትብልኒ ዝነበርኪ? ኣቲ እንታይ ዓይነት ሰብ ኢኺ?" በልክዋ እንዳተላገስኩ። ንሳ ኸኣ፣ "ጽቡቕ እዩ ዝብለካ ዝነበርኩሲ ንስኻ ስለ ዝነበርካ ኣብኡ እዩ። እቲ ገዛ ብዘይ ንስኻ ጸቢብ ኮይኑ እዩ ዝረኣየኒ። ንስኻ እንተለኻ ግን ሰፊሕ ኮይኑ እዩ ዝረኣየኒ። እንተደልየ ይጎየሉ፣ እንተደልየ እውን ይዕንድረሉ" በለትኒ። ኣብቲ ዓዲ ኣትየ እውን ክላመዶ ጀመርኩ። ስራሕ ክደልን ናይቲ ዓዲ መምርሒ ፍቓድን ቋንቋ ክመሃርን ኩሉ ጀመርኩ። ኮታስ ምሸት ጥራይ ኢና ንራኸብ። ኩሉ ግዜኣ ኣብ ስራሕ እያ ተሕልፎ። ግን ክንራኸብ ከለና ብጣዕሚ ሕጉሳት ኢና ንኸውን። ከምዚ እንዳበለ እውን ዓመታት ተቖጽረ። ካብ ዕለታት ሓደ መዓልቲ፣ "ንምንታይ ዘይጠንስ?" በለትኒ። "ዋላ ኣነ እኮ ኩሉ ግዜ ክሓተኪ ይብል፣ ምስ ስራሕ ግን ከየጨንቐኪ ኢለ እየ ዝገድፎ። መከላኸሊ ጥንሲ ትጥቀሚ ኣለኺ ዲኺ?" ኢለ ሓተትክዋ። "ኣይጥቀምን" በለትኒ እሞ ካብቲ ሽዑ ሰዓት ኣትሒዛ ክትሓስብን ክትጭነቕን ጀመረት። ከም ውጽኢቱ ከኣ ዕረፍቲ ኣብ ዝህልወና ግዜ ሕክምና ኬድና ቼክ ክንገብር ኣለና በለትኒ። ሓቂ ምዝራብ ኣነ ኣቕልል ኣቢለ ይርእዮ ነይረ። ንሳ ግን ብተደጋጋሚ ዕረፍቲ ኣብ ዝረኸብካሉ ሰዓት ሕክምና ክንከይድ ኢና፣ ንምንታይ ጥንሲ ከም ዘይፍጠር ከኣ ክንሓቶም ኣለና፣ ኣነ ቆልዓ ደልየ ኣለኹ በለትኒ። ኣነ እውን ደስ ኢሉኒ ኣሎ፣ ግን እዘን ጀሚረየን ዘለኹ ትምህርቲ ቋንቋን ምዝዋር መኪናን ክውድአን እሞ ቁሩብ እንተሓገዝኩኺ በልክዋ ሕጉስ ኮይነ። ሰሙናት ምስ ሓለፈ ኸኣ ኣንታ ንኺድ እባ በለትኒ። ተበጊስና ኸኣ ናብቲ ከባቢና ዝነበረ ሕክምና ከድና። ምርመራ እውን ገበርና። ውጽኢቱ ድሕሪ 4 ሰዓት ከም ዝመጽእ ናብ ስራሕና ክንከይድ ከም ዘለና ነገሩና። ኣብዚ ግዜ እዚ ናይ ምምራሕ መኪና ወረቐተይ ዝውድኣሉ ግዜ ነይሩ። ምስ በዓልቲ ቤተይ ድማ ኣነ ናብኡ ክኸይድ ምዃነይ፣ ንሳ ድማ ካብቲ ዶክተር ሪዛልት ንኽትቅበል ተሰማሚዕና። ነቲ ዶክተር እውን ነጊረዮ ናብ ጉዳየይ ከድኩ። ቅድሚ ምኻደይ ግን እቲ ዶክተር ከምዚ ኢሉ ሓተተና። ናብ ሰበይተይ ጠሚቱ፣ ኣብ ሕሉፍ ትጥቀምሉ ዝነበርኪ መከላኸሊ ጥንሲ መድሃኒታት እንታይ ዓይነት እዩ? ምስ በላ፣ ኣነ በቲ ናይ ዶክተር ሕቶ ኣዝየ ሰንበድኩ። እቲ ምንታይ፣ ብዝሒ መከላኸሊ ጥንሲ ንወሊድ ደው ከም ዘብሎ ይሰምዕ ነይረ። ሰበይተይ ንመጀመርታ ግዜ መከላኸሊ ጥንሲ ዝተጠቐመትሉ ቅድሚ 2 ዓመት ኣብ ኣፍሪቃ እዩ ኢላ ነገረቶ። እቲ ዶክተር ከኣ ሰንበደ እሞ፣ ኣብ ኣፍሪቃ? ክብል ደጊሙ ሓተታ። ምኽንያቱ ጸዓዱ ዝኾነ ኣብ ኣፍሪቃ ዝሽየጥ መድሃኒት ጥዑይ ከም ዘይኮነ ይሓስቡ ስለ ዝነበሩ እዩ። ሰበይተይ ከኣ እንታይ ጸገም ኣለዎ ድዩ? እንዳበለት ሓተተቶ። ዶክተር ድማ ጸገም የለን፣ ድሕሪ 4 ሰዓታት ውጽኢትኩም ክወጽእ እዩ ብምባል ኣፋነወና። ካብቲ ናይ ምርመራ ክፍሊ ምስ ወጻና፣ ሰበይተይ ብዙሕ ትርበሽ ስለ ዝነበረት፣ ኣጆኺ፣ እዚ እንታይ ዘጨንቕ ኣለዎ? ብዙሓት ኣብ ኣፍሪቃ ዘለዋ ዝጥቀማሉ ዶ ኣይኮነን? ኢለ ከጸናንዓ ፈተንኩ። ብድሕሪ እዚ ድማ ከምቲ ኣብ ላዕሊ ዝጠቐስኩዎ ኣነ ናብ ስርሐይ፣ ንሳ ድማ ናብ ዶክተር ከድና። ምሸት ኮይኑ ገዛ ምስ ተመለስኩ፣ ሰበይተይ ዘይኣመላ ገጻ ጸምልዩ፣ ኣዒንታ በርበረ መሲሉ፣ ብጉሂ መንፈሳ ተቐበለትኒ። ኣነ ድማ ነዚ ርእየ ኣዝየ ሰንቢደ፣ እንታይ ከም ዘጋጠመን ሓተትኩዋ። ንሳ ኸኣ ነቲ ሪዛልት ከም ዝተቐበለቶ ዶክተር ዝበላ ከኣ በብሓደ ክትነግረኒ ጀመረት። ናብኡ ምስ ከድኩ እቲ ዶክተር ዘይተጸበኽዎ መልሲ ሂቡኒ። ንሱ ኸኣ ኣነ ክወልድ ከም ዘይክእል፣ ንስኻ ግን ክትወልድ ከም ትኽእል ነገረኒ ኢላ ተነኽኒኻ በኸየት። ኣነ እውን ሓቒፈያ ኣጆኺ ኣብ ጎንኺ ኣለኹ ኢለ እንዳጸናናዕኩዋ ምስኣ በኸኹ። ብድሕሪ እዚ መዓልታዊ ክትበኪ ክትጭነቕ ኣብ ዝረኣኽዋ ግዜ ኣይትጨነቒ፣ ከይወለድና እኳ ክንነብር ንኽእል ኢና፣ በጃኺ ኣይትሕዘኒ ኢለ ከጸናንዓ ጀመርኩ። ብተደጋጋሚ ኣነ ብሰንኪ እቲ ዝተፈጥረ ኩነታት ሓጎስና ክንስእኖ ከም ዘይደሊ፣ ምስኣ ኮይነ ከሕልፎ ዝደሊ ህይወት ከም ዝበልጸኒ ዋላ እኳ እንተነገርኩዋ፣ ናይ ገዛና ነገር መሊሱ እንዳኸፍአ ካብ ግዜ ናብ ግዜ ካልእ መልክዕ እንዳሓዘ መጸ። ኣብዚ ሰዓት እዚ ነቶም ብተደጋጋሚ ንድውለሎም ዝነበርና እንዳ ዓርከይ እንተኾነ እውን ክንድውል ኣይከኣልናን። ዓርከይ ከኣ ደዊሉ፣ ኣቱም ሰባት እንታይ ጉድኩም ደኣ? እንታይ ዝበደልናልኩም ዶ ኣሎ እዩ ክንድዚ ጠፊእኩም? እንዳበለ ካልእ ዘረባ እውን ተዛረበ። ኣነ ኸኣ ኣይ ስራሕ እዩ፣ ካልእ እሞ እንታይ ከይከውን ኢልካዮ ኢኻ ጥራይ በልክዎ። ካልእ ግዜ ካብ ስራሕ ምስ ተመለስኩ ብኸመይ ክንነግሮም ኢና ኢላ ሓተተትኒ። ኣነ ኸኣ እዚ ዘጨንቕ የብሉን፣ ባዕለይ ክነግሮም እየ፣ ኖርማል ነገር እዩ በልክዋ። ዓመታት ሓለፈ። ስድራ ቤተይ እንዳደወሉ ንዓይን ንዓኣን ዝሃስን ዘይጠቕመናን ዘረባ ኣይትወልዱን ዲኹም ኢሎም ኣጨነቑና። ባዕለይ ክነግሮም ከም ዘለኒ ወሲነ ድማ በዓልቲ ቤተይ ክትወልድ ከም ዘይትኽእል ዶክተር ነጊርዋ እዩ። ብተወሳኺ መፍትሒ ክንደሊ ኣብ ካልእ እውን ክንፍትን እንተሓተትክዎም ሕጉስቲ ኣይኮነትን። ምኽንያቱ እቲ ዶክተር ዋላ ሓንቲ መፍትሒ ከም ዘየለ ስለ ዝነገረና ኢለ ናይ መወዳእታ መልሰይ ነገርክዎም። ኣብዚ እዋን እዚ ንኣዲስ ኣበባ ክንመጽእ ማይ ጭሮት ክንሕጸብ ክንከይድ ከም ዘለና ነገሩና። ኣነ ድማ ንበዓልቲ ቤተይ እቲ ሓሳብ ኣካፈልክዋ እሞ፣ ነገር ግን ዋላ ሓንቲ ትርጉም ከም ዘይብሉን ከም ዘይከውንን ከኣ፣ ምኽንያቱ እቲ ዶክተር ዋላ ሓንቲ ተስፋ ከም ዘይብለይ፣ ማህጸነይ ድቂ ንኽሕዝ ኣይክእልን ኢሉኒ እዩ። ኣቐዲመ እውን ገለ ነገር ይፈልጥ ነይረ እየ። ብዙሕ ነገር ፈቲነ እውን ኣይኮነለይን እዩ ኢላ መለሰትለይ። ግዜ ምስ ነውሐ ከኣ ተስፋ ቀበጽኩ። እቲ ብሕክምና ይኹን ብማይ ጨሎት ክፍወስ ይኽእል እዩ ኢለ ዝሓስቦ ዝነበርኩ ሽግር ናይ ሰበይተይ ተስፋ ሰኣንኩሉ። ካብ መዓልቲ ንመዓልቲ ውሉድ ዘይብለይ ድየ ክኣርግ ብዝብል ሕቶ ተናወጽኩ። ኣነ ኸኣ እሞ ካብ ካልእ ወሊደ ምሳኺ ብፍቕሪ እንተቐጸልኩ ከመይ ይመስለኪ ብምባል ሓሳበይ ኣቕረብኩላ እሞ ኣዝያ ሓዘነት። ከምዚ እንዳበልና ድማ 2 ዓመት ኮነ። ኣብ መንጎና ዘይተሓስበ ዘይምትእምማን ክመጽእ ጀመረ። ናይ ሞባይለይ መስመር ተታሒዙ እንተኢልዋ፣ ምስ ካልእ ጓል ዲኻ ክትዕልል ጸኒሕካ እንዳበለት ምስ ስድራይ ክዘራረብ ኣይከኣልኩን። ውሽጣ ክርብሻን ክገላበጥን ጀመረ። ኣብ ሰዓት እዚ ከምዚ ዓይነት ናብራ ካብ ዝነብር ክንፈላለ ከም ዘለና ነገርክዋ። ኣዝያ ድማ ሓዘነት። ይኹን እምበር ክንፈላለ ከም ዘለና ድሕሪ ናይ መዓልታት ጻንሒት ነገረትኒ። እንዳደለኽዋን እንዳኣፍቀርክዋን በዚ ምኽንያት እዚ ግን ተፈላለና። ኣብዚ ግዜ እዚ ምስኣ እንዳነበርኩ ከምቲ ኣብ ኣዲስ ኣበባ ናይ ታክሲ ኣውቲስታ ኮይነ ዝሰርሖ ዝነበርኩ እንዳሰራሕኩ ብተደጋጋሚ ናይ ታክሲ ዓሚለይ ነዊሕ ዓመታት ኣብዛ ዓዲ ዝተቐመጠት ቆልዓ ክትወልድ ከም ትደሊ ትነግረኒ ዝነበረት ሓንቲ ሰብ ነበረት። ንዓኣ ክድውለላን ብዛዕባኣ ህይወተይ ኩሉ ከዕልላን ዘጓነፈኒ ነገራትን ከዕልላን ጀመርኩ። ንሳ ድማ ካብ ኣፍሪቃ ወዲ ተመሪዓ ከም ዝነበረት፣ ናብዚ ምስ መጸ ግን ምስ ካልኦት ኣዋልድ ይዘውር ስለ ዝነበረ ከም ዝተፈላለዩን፣ ብድሕሪኡ ኸኣ ካብ ኣፍሪቃ ወዲ ኣምጺእካ ናይ ምምርዓው ዋላ ሓንቲ ድሌት ከም ዘይብላ፣ እንተኽኢላ ካብዛ ዓዲ ሓዳር ዝደሊ ሰብኣይ ንኸማጽኣላ ትሓተኒ ነበረት። ኣነ ድማ ግዜኡ ኣኺሉ ኩሉ መልክዓ ኮነ ጠባያ ዝፈልጣ ኮይኑ ስለ ዝተሰማዓኒ፣ ምስኣ ሓዳር ገይረ ቆልዑ እንተወለድኩ ከመይ እዩ ኢለ ክሓስብ ጀመርኩ። ውሽጠይ ግን ነታ ናይ ትማሊ ዋጋ ዝኸፈለትለይ፣ ልበይን ውሽጠይን ዝመልኣትለይ ክርስዓ ኣይከኣልኩን። እዛ ጓል ናብቲ ድሕሪ ሰበይተይ ብብሕተይ ዝነብረሉ ዝነበርኩ ገዛ ክትመጽእ ጀመረት። ብሓንሳብ ክንሰቲን ክንድቅስን ኮታስ ኩሉ ነገር ክንገብር ጀመርና። ኣዋርሕ ምስ ተቖጽረ ኸኣ እዚኣ እውን ንምንታይ ጥንሲ ዘይተፈጥረ ኢላ ትሓተኒ ነበረት። ውሽጠይ ክፈርህ ጀመረ። ነዚኣ እውን ሕክምና ንኺድ በልክዋ እሞ ከድና ኸኣ ኣብ ውሽጢ ሰዓታት ውጽኢት ከም ዝህቡና ተሓበርና። ሕጂ እውን ስራሕ እንተለና ናብ ስራሕና ክንከይድ፣ እንተዘይኮነ ኸኣ ኮፍ ኢልና ክንጽበዮም ከም ዘድልየና ነገሩና። ሰዓቱ ኣኺሉ ኸኣ ውጽኢቱ ተቐበልና። ካብ ትጽቢተይ ወጻኢ ኸኣ እቲ መኻን ኣነ ኮይነ ጸኒሐ። ብጓሂ ውሽጠይ ቆሰለ። እታ ናይ መጀመርታ ሰበይተይ ንዓይ ክትብል ዝተጎድአት እያ ነይራ። ኣነ ንኸይቅንዞ ንሳ ተቐንዝያትለይ ነይራ። ንዓይ ሕማቕ ከይስምዓኒ ብምባል ናተይ ሽግር ንሳ ተሰኪማቶ። በጃ ከም ዝኾነትለይ ሕጂ እየ ፈሊጠ። ኩሉ ሕጂ ተረዲእኒ። ግን እንታይ ይገበር? እንታይ ክገብር ከ ነይሩኒ? ነፍሰይ ከም በደለኛ ሓሰብኩዋ። እዚ ልቢ ወለድ ዝመስል ዛንታይ ንብዙሓት ክኣምንዎ የጸግሞም እዩ። ምኽንያቱ እታ ቀዳመይቲ ፍቕረይ ንዓይ ክትብል ዝኸፈለቶ መስዋእቲ ዘይእመን፣ ሰብ ክገብረልካ ድማ ዘይጽበዮ። ሕጂ እውን ኣብ መሪር ቃንዛ እየ ዘለኹ። ዓመታት ከም ቁጽሪ ተቖጺሩ፣ እታ ኣፍቃሪተይ ዝነበረት ኣብዚ ሰዓት እዚ ምስ ሓደ ነዊሕ ዓመት ዝተቐመጠ ብዕድመ ምርሕ ዘበለ ሰብ ተመሪዓ ድሮ ኣደ ሓደ ቆልዓ ኮይና ከም ዘላ ሰማዕኩ። በቲ ሓደ ወገን ከም ዝበደልኩዋ፣ በቲ ሓደ ወገን እውን ከም ዝጠቐምኩዋ ሓሰብኩ። ምኽንያቱ ጸገም ናተይ ክነሱ ናታ ብምግባረይ ክኸውን ከሎ፣ በቲ ሓደ ኸኣ ንፈላለ እንተዘይብላ ክትወልድ እንዳኸኣለት ዕድሜኣ ብኸንቱ መሕለፍክዎ። ብድሕሪ እዚ ብሓጎሳ ክሕጎስ እንኳዕ ንሳ ወለደት ክብል ፖስት ብዝበለቶም ናይ ውሉዳ ስእሊ ደስ እንዳበለኒ ይነብር ኣለኹ። ብርእሰይ እንዳሓዘንኩ፣ ብኣኣ እንዳተሓጎስኩ ህይወተይ ነዚ ይመስል። ናብ ኢትዮጵያ ተመላሊሰ ማይ ጨሎት ሕክምና ኩሉ ፈቲነ ግን ኣይተዓወትኩን። ሕልፊ ተፍቅረኒ ምእንታይ ክትብል ባርያየ ትብል? ሓቂ ምስ ፈለጥኩ ካብ ክብሪ ወዲቐ ከመይ ኢለ ክለዓል? ከም ወርቂ ክነብር እምኒ ከም ዝኾንኩ ርእየ ብምብዳል ይቕረ ዘይበሃል ደጊመ ዝጠፍእ መንገደኛ ኮይነ ይነብር ካብ ብርሃን ርሒቐ ንበይነይ ሓዚነ ንናይ ልበይ ጸሓይ ብድርብ ጌጋታት ብኽፍኣት ስኢነ። እወ ንናይ ልበይ ጸሓይ ብድርብ ጌጋታት ብኽፍኣት ስኢነ።